أرأس تزينا أتقام أوان كرامات بمحلاف نببروه أوان وقعسقا قرنا حبلو قدماء منيستر أبي أحمد قديتهم صباح بهورا فيني دحر صباح دما بهورا هرسدي نزخبر بعلي الريتشان مدما أكل زقبرو استفلا اليوم تلات شاد شاي فروم الريتشا خلتشن 10 عام تمرت أب موزيم عدوات ساليتو كابو وصاي إسرائيل أبتقى معرفو نفرت بيروت دبداب نفرت 5 فتمت تقليتو سلام دعنا بالله كم يتمسيوز خبركم تملكتنا فلمان كوعن بعلي إريتشا خلتشحن 10 عام تمرت أبتحكم من دبلنا إلا توم أرزينا خبس عجميرون أبخم كبدي وأرزينا نمرحونا دريت بريهو حبيركم كتأنحي حبيركم نخنو وات النجاجن ور النجاجن بيجي نجاجن فلما حصرت زيناتات أتقام أوان كرامات بمحلاف نببروه أوان وقعسقا قرنا خبلو قدماء منيستر أبي أحمد قليجوم قدماء منيستر دكتور أبي أحمد بعلي الريتشا خلتشن 10 عام تمرت مخنيات بمقبار ملأختم قاعد تحكم أم حلالي فهم توم قدماء منيستر ملأختم أتقام أوان كرامات بمحلاف وقع نببروه أوان أسقا قرنا يلوم الريتشا عرق سلامي زبلو توم قدماء منيستر فتار دما عرق سلامي زفتو لهم استطالوا سوات كم حيزوم ني الريتشا ناب ملكا حبيرهم ما يوردون بموالون قليجوم الريتشا حلفن ترفنيو الريتشا مسغانايو الريتشا لملاميو زبلوتاو مقدماي منيستر لملم سعري كبري فقرن سنايت مليتن كم زوكلون ابريهم سلازخونه نزحلفه بمقداف ناب حدوش تسفا بطروري حلنا خنسغاغرينا يلوم أبز خبر هزبي قوليهو كم زرقتهم قدماء منيستر حبيرهم يوم الريتشا دما حدنات حبرت لزخونه كاب ملكا الريتشا نابد حريس ترف ويزد أمت يلاني لهم أبوتاتنا زنحلنا خبري سب كله معره خمز خونه يبنبال سبعونات كاب سب وصاي ترجم يبلون يلو حزب أورمو 5 أمنون تزاريبهم سلازخونه أورمون حبيرهم وزنبرو خلوت حزبتاتن فاتاري أبزنحو ملكان وحزرباني يكبو إذا ما حون نتيو زنت أبارا قولي لهم رؤسان محدار كللات بعل إيريتشا مخنيات بمقوار ملختن قاعد تحكم أم حلاليفهم من قصد الهرر بزم حلاليفهم ملختن قاعد تحكم إيريتشا حدنات حبراونتم متحبارن زقول بتبعال كم زخون قليجهم إيريتشا خاب كرمتنا بحاجاي كابت الماسنا برهان زي سجاجرة نفت أري مسكان المقرب زخبرنا الدباوي بعال كم زخون بمحبار بعل إيريتشا متأثر حزبنا زت أنخرن توريزم مشتهاجر زعبين مخانونا ملاخيتهم رئيس محدار كل الدوم معراب إثيوبيا دكتور إنجنير نجاش واجيشو أبزم حلالفو ملأختر ماي ريتشان هنز السلام زلوه ربح عزوز كم زخونه قلت أميم الريتشان حبر بهرا واحد النتنا نيتصبح تسفن جرى برهان نيوز بلو اتوم رئيس محدار زبلو دمار رئيس محدار كل السيداما آيتا دستالي داميم بعد الريتشان ملكيتهم أبزم حلالفو ملأختي مجلس سنة تمنيت الريتشا تمثاليت باهلاوي تاريخاوي مسكانا فقري دستا سلام عرق إحونتن هزب ورمو 5 خونه بريهم رئيس محدار كل الدوب إثيوبيا طلعهم كبدا أبزا محللفو ملأختي كبرن توفيتن الريتش حالي خانا بولدهم السجار ناي كلو حلفنت كم زخونه قليجوم رئيس محدار كل الجامبيلا علميتو أمود بعلي الريتشا انت نخبر باهلون توفيتون بزحلوه بزت أناخرن ملكعون ولدهم محلالف بمقوار كخون كم زقبا أجنزبان
أبدي سبا كابلومي جميرون وحدات معلتات موتور بسكليت مشكركار كم استخل كلت حبيرو أبدي سبا خلوم ساعة شدوش جميرو سابقة على سوني نجو ساعة 10 تخلته موتور بسكليتا مشكركار كم استخل كلا بيرو مقعزي أدي سبا فليتهم بيرو محدار مقعزياتها ختما خمز بلو اتخل كلا دحنتا كباب ربع الإيريتشان محلاو كم زخنا خبت بيرو استرحب حبريتا يرد بعل إيريتشان مخبارنا بعدي سبان بشوفتون زقعز واجايش قلقالوت مقعزة زهبال على حد الشحن 450 تشكركرتي كم استدلوات قليج مستر مقعزة لوجستيكسن مس قلقالوت مقعزة بابليك سيرفيسن كمون بيرو مقعزة محرر كتما دي سبان بمتحبار تبع المخبار نبعدي سبان بشوفتون زقعزو تساتفتي حترات مقعزة خيقاتم وخل مدلا 5 جبر فليتهم اتمنستر أبزوز مجلتي أبعدي سبا حموش يوم مأتو برتات ناب مخبري تبعال زبزها كابا دي سوا سيتي باس 907 ناي كتما أوتوبسات 400 أوتوبسات بابليك سيرفيس مقعزية 5 سنة دا قليتهم هابا بشوفتون نزخبر بعل إيريتشاون هذا 250 ما أخلوت أوتوبسات 5 سنة دا حبريتات منيستر يملاخد هاجراوي كوميتي منسترات بريكس إثيوبيا سالساي سروع خيبو أكايدو أبزعمات إثيوبيا أب بريكس نبرات ساتفو 5 جمجمن كلت أخيباتات منستر قدات وزعيز ملكات أب مدهاب زات 5 جبرات حبيرو كابز بتوسخي أب سكرتاريات بريكسن أب ورحة قمتي أبروسي أبزعبا زكايد قبائي مرحتي مدلاو تساتفو إثيوبيا زتمت سفح زات 5 جبرات حبيرو وانا متحابر إثيوبيا أب بريكس جزا بهراو بانكي أي تمام مهرتو مسرح بريكس هاجر وربحات إثيوبيا المحلة وتوسخ عقمي كم زخونة قليتهم إثيوبيا أبال بريكس كاب تخون جميرة بهراو ربحات بزحلو نايت مسرح مدرخات بنقحات كم استساتفت أبريهم ماد زينا نقص اللي حزر ما بزرزر نابن رأيهم قدات يناخن حلف صباح بهورا فين دحر صباح دما بهورا هرسدين زخبر بعلي ريتشان مدما استفلاليو مدلوات نتوغن صاني حمام نايزا اكل زخونه شرشاي فورم ريتشا 2017 عام سمرت ابوم زي معدوات ساليجوم ابت فورم بستفلاليو بهلاو خداون تسمعرغ عدماتا غاي شهاده سنقيتا تابا غداتاتن اسم محدار كل الاورميا شملس ابديسا خمون كنتيبا محدار كتما اديس ابا ادانش ابي ترخيبوم يم ابت فورم مدرز اسمعوا اسم محدار كل الاورميا شملس ابديسا بفلاي وشت ريتشا زركبو استفلاليو صغاتاتن ባህልታትን استفلاليو አገባባት ምጥቃም ይስራህ መለው ተዛሪቦም ሬች አኩማ ረደደቢኤከ አያና አዳን ዱዳን ከኘት ተጨለቅሱ ሬቻ ባህልናን ጸጋናን ዝንጸባረቀሉ ፈጣሪ ዝምስገነሉ በዓልዩ ዝተባአሱ ዝዕረቅሉ በሐድነት ናብ ሐድሽ ዓመት ዘሰጋግሩን እዩ አውሽጥ ሬቻ ዝርከቡ ዕላላት ስነ ስርዓት ዕርቅን ካልኦት ነትወለዶ ዝሃንጹ ሰናይ ተግባራትን ኣብ ስርዓት ትምህርቲ ነካተተለና ኢና እቲ በዓል ኣብ ዓመት ሓደ ግዜ ጥራሕ ንዝክሮ ዘይኮነስ እንነብረሉ እውን እዩ እዚ ባህሊ ብሕግን ትምህርትን ከምኡውን
ኣብ መነባብሮና ጥቕሚ ኣለዎ እዩ ምክብባር እውን ይዕብዩ እዚ ድማ ተግባራዊ እናገበርናዩ ንርከብ ከንቲባ ምሕዳር ከተማ አዲስ አበባ አዳነች አቤቤ ወገነን ኢሬቻ ሎም ዘበን ፍልይ ዘብሎ አዲስ አበባ በልምዓት ኮሪደር እና ለምዓት ኣብ ዘለትሉ እዋን ምዃኑ ብምግላጽ ብፍላይ ብመጽር ቱሪዝም ብዙሕ ዕድል ሒዙ ክመጽእ ከም ዝኽእል ኣልዒለን ኡመኒ ሚልዮኖታን ለካመን ኢሬቻ በሚልዮናት ዝቁጸሩ ህዝብታት ብመሰረት ስርዓት ገዳ ብባህላዊ ኣልባሳት ማዕሪጎም ዘኽብርዎ እዩ ኣብ አዲስ አበባ ኩሉ ሰብ ኣብ ሓደ ከባቢ ተኣኻኺቡ እቲ በዓል ምኽባሩ እዚ ዓብዪ ፌስቲቫል ኢትዮጵያ በብርኪ ዓለም ለኸ ንምፍላጥ ጽቡቕ ዕድል ዝፈጥር እዩ ኢሬቻ ሎም ዘበን ፍልይ ዘብሎ ድማ ብልምዓት ኮሪደር ኣብ ዝማዕረገት ከተማና ክኽበር ምኽኣል እዩ እዚ ስራሕቲ ኮሪደር መባጽሕ ቱሪዝም ካብ ምዃን ብተወሳኺ ንብዙሓት ዕድል ስራሕ ፈጢሩ እዩ እዚ ዓብዪ ስራሕ ልምዓት ንኽጅመርን ንኽዕወትን ዓብዪ ግደ ዝተጻወቱ ቀዳማይ ሚኒስትር አብይ አሕመድ ክምስገኑ ይግባእ ማሕበረሰብ ከተማ አዲስ አበባ በዓል ኢሬቻ ሆራ ፊንፊኔ ንምብዓል ዝመጹ ኣጋይሽ ብዝተለመደ ኣገባብ ምቕባል ጋሻ እንግዶቱ ከሳለጥ ጻውዒት ቀሪቦም ኣብ ምክንኻን መሰረተ ልምዓት ኣድህቦ ንኽግበር እውን ተሓቢሩ እዮም ዓሊ ደደፎ ኣዘራሪቦም ኣሎ እኔ የቱለማ ፍንፍኔ አባገዳ ሰቦቅ አለታ ይባላል አባገዳ ቱሉማ ፍንፍኔ ሰቦቅ አለታ ይባሃል ንሕና ንነጥፍ ዘለና በ5 በርታት አዲስ አበባ ኢሬቻ ንምብዓል ልመጹ ኣለው ካብ ወፃኢ ሃገራት ልመጹ እውን ኣለው እዞም ኣጋይሽ ስለ ዝመጹ ማሕበረሰብ አዲስ አበባ ኣቀባብልኡ ናይ ተሓጓስ ክኸውን ይግባእ አራርሳ ዋቀጃለታ ነተራረሚዮ ናናራረሚዮ በሬቻ ላይ ናብ ኢሬቻ ቂንቋጽርካ ይኽወድን ፖለቲካ ዛዕባ ይኾነይ ካብ ውሉድ ወለዶ እናተሰጋገረ ልመጽ ፍቕሪ ዝሽኻሉ ባህሊ ስለ ዝኾነ በዚ ድባብ ኣቢልና ኢና እንዳተዓረቕና እንዳሳነና ናብ ኢሬቻ ንቕንዕ የአዲስ አበባ ህዝብ እንደ አምናው ካምና ይበለጠ ማሕበረሰብ አዲስ አበባ ልክዕ ከም ዓሚ ብዝበለጸውን ዳስ ተደስዲሱ ማይ ቀሪቡ ብቆሎን ባንን ለዓንገለ ጋሻዎች ይቕበል ነይሩ ለምውን ነዚ ንምትግባር እዮም ተጎጅሎም ለለው ንምእንጋድ ጋሻ ጸሚኡን ጠሚዩን ዝርከብ ሰበሎ ነዚ ጋሻ ድሌቱ ንምምላእ እዩ ኮሚቴታት ኣብዚ ተኣኪቦም ልተላዘቡ بمخان زي أنفت بمحبار محبرسة أديس أبابا نتلمد تكبارو كعام ميقبا أو قلنا دويلو نتبعال بتحقواس كنبعلو حلفنا تكواسا يقبا የኢትዮጵያ ህዝብ የአዲስ አበባ ህዝብ ህዝቢ ኢትዮጵያ ይኹን ማሕበረሰብ አዲስ አበባ ጋሻ ብኸመይ ከም ለተኣናግድ ይፈልጥ እዩ ልክዕ ከም ዓሚ ምስ ፖሊስን መሓውር ጸጥታን ተሓባቢሩ እቲ በዓል ብሰላም ክበዓል ነቲ መንእሰይን ደቂ ኣንስትዮን እውን መልእኽቲ ሓደራ ይሕልፍ በጥንቃቄ እንደ አምናው ወደ ፈለጉበት ረቅጠው አይደለም አዲስ አበባ ከም ዓሚ ይኾነትን ዘላ ብዙሕ ምትዕርራያት ኣብ ልዕሊኣ ነቢሩ እዩ ህንጸት ኣሎ ፈልስታት ባይታ ሒዞም እዮም ልረኸብካዮ ለበለ ኣይርገጽን ህዝቢ ኢትዮጵያ ልተሓባበር ህዝቢ እዩ ፈልስታት ከይርገጹ ከይበላሸው ከይስበሩ ናይ ሎሚ ፈልሲ ንዝቕጽል ዓመት ጽላል እዩ ካብ ዋዒ ንባዕሎም ልዕቅብሉ እዩ በዚ ድማ ማሕበረሰብ አዲስ አበባ ነዚ ኩሉ ንምውሓስ ኣንፈት ክሕብር ከይበላሸው ምሕላው ክንክን ክገብር ኣለዎ ህዝባችንም መቼም ህፃን ልጅ አይደለም የሚመጣው ኢሬቻን ምብዓል አናሽተይ ቆልዑ ይኾኑን ልእንገዱ ኢሬቹን ከብጽሕ ዝመጽእ ንኣካለ መጠን ልበጽሕ እዩ ስለዚ ነዚ ለኣመሰሉ ዛዕባታት ብደንቢ ብምስትምሳል ተኽልታት ከይጉድኡ ግቡእ ጥንቃቐ ንምውሳድ ማሕበረሰብ አዲስ አበባ ሓላፍነት ብምውሳድ መብርሂ ክህቡ ይላቦ በዓል ምስጋና ዝኾነ ኢሬቻ 25-26 መስከረም ኣብ ሆራ ፊንፊኔን ሆራ ኣርሰዲን ክኽበር እዩ ኣብቲ በዓል ኩሎም ኢትዮጵያውያን ክሳተፉ ምዃኖም ትፅቢት ዝግበር ኮይኑ እቲ በዓል ልክዕ ከም ስርዓት ገዳ ኣብ ዩኔስኮ ብሓድግነት ንኽምዝገብ ይስራሕ ምህላውን ተገሊጹ እዮም እንታይ ነቲ በዓል ብዝምልከት ጌታቸው ኣለሙ ተወሳኺ ጸብጻብ ኣሰናድዩ ኣሎ ኢሬቻ ካብ ትካላት ስርዓት ገዳ ሓደ ተረቋሕ ኮይኑ
ንፈጣሪ ምስጋና ዝቀርበሉ በዓል ምዃኑ ሰሙያት ዓውዲ ይገልጹ ኢሬቻም ኣብ መንጎ ደቂ ሰባትን ፈጣሪን ከምኡውን ኣብ መንጎ ደቂ ሰባትን ፍጥረታትን ዝህሉ ሕጊ ተፈጥሮ ብቋንቋ ኦሮምኛ ሰፉ ብምባል እቲ ማሕበረሰብ ምእዝዝነቱ ዝገልጸሉ በዓል እዩ ሕጊ ተፈጥሮ ንኸይዛባዕ ዛጊድ ንዘጽንሖም ፈጣሪ ብሓባር ኮይኖም ንዋቃ ምስጋና ዘቕርብሉ ዕለት ምዃኑ እውን ይግለጸሉ ልዕሊ ኩሉ ድማ ኢሬቻ ምስ ተፈጥሮ ዘሎ ርክብ ወይ እውን ምትእስሳር ዘሐድስሉ በዓል እምበር ንገዛ ርእሱ ሃይማኖት ከም ዘይኮነም ይግለጽ ኢሬቻ ምስ ዕርቂ ይቕረታ ምስ ሕብረትን ፍቕርን ከምኡውን ምስ ሰላም ዝመሳሰል ምዃኑ እውን ይግለጽ ኢሬቻ ኣብ ዓመት ክልተ ግዜ ዝኽበር እንትኸውን እቲ ሓደ ኢሬቻ መልካ ይበሃል ኢሬቻ መልካ ኣብ ወርሒ መስከረም ዝኽበር በዓል እዩ ኢሬቻ መልካ ሕጊ ተፈጥሮ ተይተዛብዐ ንምጽንሑ ንቕድሚት እውን ሚዛኑ ንክሕሉ ንዋቃ ቶክቻ ወይ እውን ንሓደ ፈጣሪ ሰቲ ተታሒዙ ምስጋና ዝቐርበሉ በዓል እዩ ኢሬቻ ልክዕ ከም ስርዓት ገዳም ኣብ ዩኔስኮ ኣብ ዘይድህሰሱ ሓድግታት ንኽምዝገብ ምሽብሻባት ይግበር ከም ዘሎም ይግለጽ እዩ ብፍላይ በዓል ኢሬቻ ካብ ህዝቢ ኦሮሞን መላእ ኢትዮጵያውያንን ብተወሳኺ ብህዝቢ ዓለም ምእንታን ንክኽበር ኣፍልጦ ክወሃቦን ይስራሕ ምህላው ሓላፊት ቢሮ ባህልን ቱሪዝምን ክልል ኦሮሚያ ጀሚላ ሲምብሩ ይገልጻ የኢሬቻ በዓል እንግዲህ በዋናነት የምስጋና በዓል ነው በዓል ኢሬቻ በቀንዱ በዓል ምስጋና እዩ ከምኡውን ሓድነት ሰላም ሕውነትን ሓበራውነትን ካብ ዘጽንዑ በዓላት ሃገርና ሓደን ቀንድን እዩ ልክዕ ከም ስርዓት ገዳም ሓድግነት ንኽምዝገቡን ሰፋሕቲ ስራሕቲ ንሰርሕ ኣለና እተን ሓላፊት ወስኸን ድማ ኣብ በዓላት ኢሬቻ ዝውገኑ ባህላዊ ፍጻመታትን እቲ በዓል ሒዝዎም ዝመጽእ ጸጋታትን ኣብ ምኽባር ኩሉ እጃሙ ንክዋጻእ ጸዊዐን ከጊዜ ወደ ጊዜ ከፍታው እየጨመረ ነው የህዝብ ቁጥሩ በጣም ጎልቶ እየታየ ነው ካብ እዋን ናብ እዋን ድምቀቱ ይውስኽ ይዘሎም በዝሒ ቁጥሪ ዘብዕሎ ህዝብ እውን ይውስኸሎም ብሓድግነት ንኽምዝገቡን ልዑል መበገስ ክኸውን ኢልና ኢና ንወስድ ህዝቢ ኦሮሞ ኣብ እዋን ክረምቲ ዝናብ ንዝሃቡ ዋቃ ወይ ድማ ፈጣሪ ምስጋና ያቀርብ በዚ ድማ ኣብ ቀጻሊ እውን ካብ ዝኾነ ሓደጋ ተሓልዩ ብሰላም ናብ ጎተራኡ ንከኣቱ ንፈጣሪ ዝምሕፀነሉ በዓል እዩ እቲ ካልኣይ በዓል ኢሬቻ ተሉ እዩ እዚ በዓል ድማ እዋን ሓጋይ ተዛዚሙ እዋን ጽድያን ተኣትዩ ኣብ ቀረባ ናብ ዝርከቡ ኣኽራናት ብምውፃእ ንመጻኢ ክረምቲ ዝናብ ሃበና ወርሓቱ ጽቡቕ ዝራእቲ ዝሕፈሰሉ ግበረልና ብምባል ንፈጣሪኦም ዝልምንሉ በዓል እዩ ኢሬቻ ፈጣሪን ደቂ ሰባት ንዝገበሮ ሰናይ ነገር ምስጋና ንምቕራብ እንትኸውን ካልእ ድማ ንቐጻሊ ክኸውን ንዝኽእል ነገር ንምምሕፃን እዩ ብመሰረት እዚ ህዝቢ ኦሮሞ ከቢድ እዋን ክረምቲ ንዘሕለፎ ፈጣሪኡ ንዋቃ ናብ መልካ ብምውራድ ዘመስግነሉ ዕለት እዩ በዓል ኢሬቻ ንኹሉ ዝፈጠረ ኣምላኽ ንኹሉ ሓሊፉ ነዚ ንዘብቅዐ ፈጣሪ ብንጹህ ልቦና ብምስጋን ይቕረታ ከም ዝሓትት ይግለጽ በዚ ድማ ተዓመት ዓመተ ሰላም ፍቕሪ ዕውትነትን ምዕባለን ንክኾነሉ ዝልምነሉ ዕለት ምዃኑ መዛግብቲ ታሪኽ የረዱ ኣብዚ እዋን ነንሕድሕዱ እንኳዕ ናብ ዘበነ ቀውዒ ኣብፅሐኩም ብምባሃል ተሓጓሱ ዝገልጸሉ ዕለት እዩ ኢሬቻ መግለጺ ምስጋናን ምሕፀንታን ብምዃኑ ለምለም ሳዕርን ገልገለ መስቀልን ተታሒዙ ከካብ ኩርናዓቱ ተኣኻኺቡ ኣብ ሩባ ኮይኑ ምስጋና ያቅርበሉ ብህዝቢ ኦሮሞ በዓል ምስጋና ዝኾነ ኢሬቻ 25 maatin nagaa jenne waatin nagaa jenne warri nagaa jenne biyyi nagaa jenne زينة عدقام بعد إيريتشا بكتم أديس أبابا نزخبرو أجايش بستفلي ملكعن بزحشة انقدوت إنما قبل مدلاتهم زازي ممت بيمهلهم بعلوانا هوتيل واشنطن قليتهم
ንናይሎም ዘበን በዓል ኢሬቻ ምክንያት ብምግባርውን ኣብ ዝውሃቡ ግልጋሎታት ሆቴላት ከተማ አዲስ አበባ ካብ 40 ክሳብ 50 ሚእታዊ ዋጋ ምንካዮም ሓቢሮም ኣለው ንጸብጻብ ሃገርና ሻየልኝ ሙሉ ብርሃን ቅርና ብያ ነጋኑ አጎዱ ዋናምቱ ኑሮ ሃለጉ ወጅኒኑ አቱርሲ በዓል ኢሬቻ ንምክባር ካብ ዝተፈላለዩ ከባቢታት ሃገርናን ካብ ሃገራት ዓለም ብርክት ዝበሉ ሰባት ናብ አዲስ አበባን ናብ ቢሾፍቱን ይኣቱ እዮም እዚ ከዓ ኣብ ግልጋሎት ሆቴልን ቱሪዝምን ንዝተዋፈሩ ሰባብቲ ሰናይ ዕድል ሒዙ ዝመጽእ እዩ ኢሬቻ ሎም ዘመን ኣብ አዲስ አበባ ንዘኽብሩ አጋይሽ ካብ ዝሓለፉ ዓመታት ብዝተፈለየ መልክዕ ዝሓሽ እንግዶት ብምቕራብ ዘይርሳዕ ተዘክሮ ንምትሓዝ ምድለዎም በዓል ዋና ሆቴል ዋሽንግተንን ጄኔራል ማናጀር እቲ ሆቴል ዝኾኑ አይተማናየ ተስፋዬ ገሊጾም እዮም በአብዛኛው ተሳታፊ ኢትዮጵያኖች እንግዶች እንደመሆናቸው መጠን መብዛሕትኦም ተሳተፍቲ ተጋያሽ ኢትዮጵያውያን ከምዃኖም መጠን ኢትዮጵያዊ ዝኾነ ብፍላይ ከዓ ኣብ ከባቢ ክልል ኦሮሚያ ዝተለምዶ ዓይነታት ምግቢ ብምድላው ከምኡውን ሰራሕተኛታትና ባህላዊ አልባሳት ንክኽደኑ ንቋንቋውን ኦሮምኛ ተዛረብቲ ሰራሕተኛታትና ኣብ መቐበለ አጋይሽ ኮፍ ክብሉን ንክቕበሉ ብምግባር ባህላዊ ናውቲ ኦሮሚያ ብምምላእ ተዳሊና ኢና ዘለና ነቲ በዓል ምክንያት ብምግባሩን ኣብ ዝውሃብ ግልጋሎት ካብ 40 ክሳብ 50 ሚእታዊ ዝኾን ዋጋ ምትሓቶም ገሊጾም ብፍላይ ድማ ካብ ወፃኢ ዓዲ ንዝመጹ ኢትዮጵያውያንን ዑደተኛታት ፉሊ ፓኬጅ ምድላዎም አይተማናየ ወሲኾም ገሊጾም እዮም በፓኬጅ ደረጃ በአብዛኛው ከተማ ውስጥ ካሉ ሆቴሎች ጋር እንደ አሶሲዬሽን በመነጋገር ብብርክ ፓኬጅ ኣብ ከተማና ምስ ዘለዎ ሆቴላት ከም አሶሲዬሽን ብምዝርራብ ካብ 40 ሚእታዊ ክሳብ 50 ሚእታዊ ዋጋ ትሒትና ኢና ነዚ ምድላው ኢሎም ናብ ከተማ አዲስ አበባ ንዝኣተው አጋይሽ ዋጋ ትሒትና እናተጸበናዮም ኢና ዘለና እዚ ፓኬጅ ጂምናዚየም ስፓ ስቲም ሳውና ቁርሲ ምሳሕ ዘካትት እዩ ካብዚ ብዝሓለፈ ካብ መንገዲ ኣየር ክሳዕ ሆቴልና ተቐቢሉ ዘምጽኦ መኪና ኣዳሊና ኢና ፕሬዝደንት ሰብሃብቲ ሆቴላት ከተማ አዲስ አበባ ዝኾና ወይዘሮ አስቴር ሰለሞን ቦገነን ሆቴላት ከተማ አዲስ አበባ አጋይሽ ንምቅባል ብፉሉይ ኩነታት ምድላው ማልዒለን ኣብ ፓኬጅን ኣብ ዋጋ ከከም ሆቴላት አፈላላይ መላው ሓቢረን እየን ከዚህ ቀደም እንደሚደረገው ብዙ ዝግጅት አለ ቅድመ ሕዚ ከም ዝነበረ ሕዚውን ብዙሕ ምድላዋት ተሳሊጦም እዮም ሆቴላቱን ቅድመ ሕዚ ካብ ዝነበረ ብዝተፈለየ መንገዲ አጋይሽ ንምቅባል ተዳልዮም እዮም ዘለው አጋይሽ እናተቀበሉ ዘለው ሆቴላቱን ኣለውና እቲ ዝተዳለው ፓኬጁን ከከም ሆቴላት ይፈላለዩ ግና ድማ በሓፈሻ ሁሉም ሆቴላት ዋጋ ትሒቶም እዮም ነቶም አጋይሽ ይጽበዩ ዘለው ኣብ ከተማ አዲስ አበባ ዝርከቡ ሆቴላት ነቲ በዓል ዝገልጹ ዓይነታት ምግብን አልባሳትን ከምኡውን ፉሉይ እንግዶት ብምቕራብ አጋይሽ ይቕበሉ ምህላዎም ተሓቢሩ እዩ ዜና ወጻኢ እስራኤል ኣብ ጥቃ መዕርፎ ነፈርቲ ቤይሩት ደብዳብ ነፈርቲ ከም ዝፈጸመት ተገሊጾም እስራኤል ኣብ ሊባኖስ